ኣብ ኣምላኽ ዝኣመነ የለን ዝሓፈረ። ስለ ኩሉ ነገር እግዚኣብሔር ይመስገን። ብጣዕሚ እዩ ደስ ዝብል። ሰላም ሰላም ናይ ዝፋን ናርዲ ተኸታተልቲ ዝኾንኩም ንኩልኹም ከመይ ኣለኹም? ሰላም ክትህልውለይ ናይ ኩሉ ግዜ ትምኒተይ እዩ። ከመይ እኒኹም? ደሕና ዲኹም? እሺ እምበኣር ሎማዓንቲ እውን ከምቲ ልሙድ ናይ ምስጋና ቪድዮ እየ ሒዘልኩም መፅየ ዘለኹ። ቅድሚያ ላይክ፣ ሸር፣ ሳብስክራይብ እናገበርኩም ድማ ቤተሰብ ኩኑ፣ ኣበራትዑኒ ክቡራት ኣሕዋተይ። እና እሺ ናብቲ ቪድዮ ከብለኩም እየ፣ ምሳይ ፅንሑ። እንታይ እየ ክብል ደልየ? ናይ ሎማዓንቲ ብጣዕሚ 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 እዩ ደስ ኢሉኒ ማለት እዩ። እንታይ እዩ ደስ ኢሉኒ ድማ ክቡራት ኣሕዋተይ፣ ሊሊ እና ኣሌክስ ማለት እዩ። ከምቲ ኩሉና ንፈልጦም ክቡራት ኣሕዋትና፣ እንኳዕ ብሰላም መብርሃን ገላገለትኪ ክብለኪ ይፈቱ ዝያዳይ። ብጣዕሚ ዘሐጎሰኒ፣ ብጣዕሚ ደስ ዝበለኒ ግን ሶሪ ቅድሚያ ኣጋጣሚ ድምፀይ ናይ ቁሪ ነገር ተዓፅየ ኣለኹ ክቡራት ኣሕዋተይ። ብጣዕሚ ዘሐጎሰኒ ኣሌክስ ናብ እንዳ ጨርቆስ ቤተ ክርስቲያን ከይዱ ጸወቱ ምኽፋሉ ወይ ከዓ ነቲ ጸሎት ምግባሩ፣ መቸም ረእይዎ እሞ እዚ ኦርቶዶክስ ተዋህዶ እምነትናስ ክንደይ ጥዕም፣ ክንደይ ደስ ይብል፣ ክንደይ ሰላም ኣሎ፣ ክንደይ ራህዋ ኣሎ፣ ክንደይ ቅሳነት ኣሎ። ክንደይ ትምኒት ናይ ልብኻ ኢኻ ተራግፈሉ፣ ክንደይ ሓሳብ ልብኻ ኢኻ ትሰምረሉ። ብሽም እግዚኣብሔር ብእመብርሃን ስም ብቅዱስ ጨርቆስ ስም ተማሕፀነ የለን ዝሓፈረ። እና ብጣዕሚ እዩ ደስ ኢሉኒ። ኣሌክስ ሓወይ ጸጉኡ የብዝሐልካ ብስሩ። እግዚኣብሔር ኣምላኽ ምሳኹም ይኹን። ዞም ኣሕዋተይ ሓዳርኩም ይባርኽ ፈጣሪ እግዚኣብሔር። ብእውነት ሶሪ ጋይስ፣ ብእውነት ኣብቲ ቤተ ክርስቲያን ከይዱ ክሳለም እቲ ቅዱስ ቃሉ ክሰምዕ እንከለኹ ንሱ ምስ ረኣኹሲ ናይ ብሓቂ ናይ ሓጎስ ቅንኢ ቀኒኤ፣ ናይ ብሓቂ ናይ ሓጎስ ቅንእስ ቀኒኤ ጋይስ። እንድሕ በቃ ከምዚ በቃ ኣነስ ክነግረኩም ኣይክእልን እየ። ዓድኻ ምጥዓሙ፣ ዓድኻሲ እቲ እምነትናስ ማዕረ ክንደይ ሰላም ይህበካ፣ ማዕረ ክንደይ ሓሳብ ልብኻ የስምረልካ፣ ማዕረ ክንደይ ዝለመንካዮ ይህበካሲ። ኣብዚ ኮይንና ንሕና ድኹማት ክንሪኦ እንከለና እንደይ ኣነ ዘለኒ ናፍቖት ክነግረኩም ኣይክእልን እየ፣ ዘለኒ ሃረፍታ ክነግረኩም ኣይክእልን እየ። በቃ ኣሌክስ ሓወይ ኣጋጣሚ ብጣዕሚ በዚ ኣጋጣሚ ማለት እዩ ብጣዕሚ እየ ቀኒኤ። እሱ ድማ ናይ ሓጎስ ቅንኢ እየ ቀኒኤ። ብእውነት ናይ ሰላም ናይ ደስ ዝብል ቅንኢ እየ ቀኒኤልኩም። ደስ በሃሊ በቃ እግዚኣብሔር ኣምላኽ ይመስገን ስለ ኩሉ ነገር። ካብቲ እቲ ስለትካ ምኽፋል ካሊእ ዘይኮነ ቀኒእኒ። በቃ እቲ ናይ ልብኻ ከተራግፍ ከይድካ ንእግዚኣብሔር ምዝራብካሲ ኣነ ከማዚ ይኸውን ዓደይ ከይደ ከምኡ ኢለ ሓጢኣተይ ዘራግፍ ትምኒት ናይ ልበይ ዝሰምረለይ ኢልካስ ናይ ደስታ ናይ ሓጎስ ቅንኢ ብጣዕሚ ኢኻ ትቐንእና። ደስ በሃሊ ብጣዕሚ እዩ ደስ ኢሉኒ እዞም ኣሕዋተይ። እግዚኣብሔር ሓዳርኩም ይባርኽ። እግዚኣብሔር ብጥበቡ የዕብየልኩም እቲ ወድኹም። እግዚኣብሔር ይባርኸልኩም እዞም ኣሕዋተይ መዓረይ ክብለኩም ይፈቲ። ካብኡ ከዓ እንታይ እየ ክብል ደልየ? ሕርሲ ሓቂ ሓይሽ ሓደ ዘረባሲ ደጋጊምካ ናይ ዝሓየኽካዮ ትርጉም የብሉን ድዮም ዝብሉ ወለድና። ትርጉም የብሉን። ግን ከዓስ በቃ እቲ ሕርስሲ ብኦፕሬሽን እያ ወሊዳ ገለ ክብል ምስ ሰማዕኽዎሲ እንዴት ከመይ ከም ዝሰንበድኩ ክነግረኩም ኣይክእልን እየ። እታ ኦፕሬሽንስ ሞር ብጣዕሚ እያ ተፍርሐካ። ብጣዕሚ ማለት እዩ። ግን ደሓን እንቋዕ ጥራሕ ክልተ ርእሳ ገበራ እግዚኣብሔር ኣምላኽ እመብርሃን እንቋዕ ምስኣ ኮነት እምበር፣ ኣዶ ማለትሲ ህይወት ሂባ ህይወት ትትክእ። ብእውነት ህይወትስ ትትክእ። ህይወታ ሂባስ ህይወት ትትክእ። ናይ ብሓቂ መስዋእቲ ናይ ኣዶ ብኸምዚ ኢኻ ትመሃር እና እግዚኣብሔር ይመስገን ስለ ኩሉ ነገር። ካልኣይ ከዓ ኣብዚኣ ሓንቲ ነገር ክብላ ዝደሊ ኣሌክስ እና ሊሊ ቆልዓ እንቋዕ ብሰላም ኣምሳል ስላሴ ዝሓዘ ንዓኹም ዝመስል እንቋዕ ተፈጠረ እንቋዕ ተወለደ እምበር ንዓይ ደይመስል ንዓኺ ደይመስል ከምዚ ይመስል ክንብልስ የብልናን። እንታይ ደኣ በቃ ውህበት ኣምላኽ እዩ። ኣምላኽ ሰሪሑ ይሂብኩም። ብጥበቡ የዕብየልኩም ጥራሕ። ፍርሒ እግዚኣብሄር ደለዎ ኣምላኽ ዝባረኾ ቆልዓ ክኾነልኩም ደኣ ተመነዩ እምበር፣ ንዓይ መስል ኢዱ፣ ንዓይ መስል ኣፍንጭኡ፣ ንዓይ መስል ስኑ፣ ንዓይ መስል ቅርኑ ዓይኑ ንብል ኣበሃህላታት ኣለና። ግን እሱሲ ጽቡቕ ኣይኮነን። ንኸፋፍሎ ኢና ዘለና። ፍርቁ ንዓይ፣ ፍርቁ ነደኡ፣ ፍርቁ ነቦኡ እናበልና ኢና ንኸፋፍሎ እሞ፣ እግዚኣብሄር እውን ስለ ዘይፈትዎስ ከምኡ ክንብልስ የብልናን ክብል እየ ደልየ። ክቡራት ኣሕዋተይ፣ ኣምላኽ ደሃበካ ውህብቶ ተመስገንካ ኢልካ ኢኻ ትቕበል። ኣምላኽ ደሃበካ ጸጋ ዓብዪ ጸጋ እዩ። ካብ ወርቅን ብሩርን ንላዕሊ ቆልዓሲ ሚልዮናት ገንዘብ ሂብካ ደይርከብ ውህብቶ እዩ ድህበና እና፣ እዚ ንዓይ ይመስል፣ እዚኣቱ ንዓይ ይመስል፣ እዚኣቱ ከምዚ ይመስል እናስ ብዙሕ ክንዛረብ ዘይኮነስ ጠቕላላ ክንዛረብ እውን የብልናን ማለት እዩ። ክቡራት ኣሕዋተይ፣ በዚ ኣጋጣሚ ንኻልኦት ትሰምዑኒ እውን፣ እግዚኣብሔር ኣይፈትዎን። እግዚኣብሔር ኣይፈትዎን። ንእግዚኣብሔር ደስ ዘብል ስራሕ ስለ ዘይኮነ፣ እቲ ኣምላኽ ዝፈትዎ፣ እቲ ዝሃበካ ውሉድ ብሩኽ ንክኾነልካ፣ እቲ ዝሃበካ ውሉድ ቅዱስ ንክኾነልካ ኢኻ ደኣ ክትጽሊ ዘለካ እምበይ፣ እቲ ኣፍንጭኡ ንዓይ ይመስል፣ ስኑ ንዓይ ይመስል፣ ቅርኑ ዓይኑ ንዓይ ይመስል፣ ጸጉሩ ንዓይ ይመስል ክንብልስ ኣይተፈቐደልናን፣ ፍቑድ እውን ኣይኮነን እና እቲ ቀዳምነት እንቋዕ ብሰላም ተገላገለት፣ እንቋዕ ፍረ ብርክኹም ኣርእየኩም እዞም ኣሕዋተይ እየ ክብል ዝደሊ። ካብኡ ከዓ፣ ነዛ ኣዲኡ ንኣሌክስ ሲ ብጣዕሚ እያ ከብደይ በሊዓትኒ ናይ ብሓቂ። እንደይ እቲ ቃንዛ፣ እቲ ስቓይ፣ ኩሉ ነገር ስለ ትፈልጦ ሰበይቲ እያ ትርደአልካ ትሽገርካ እሞ፣ ማዕረ ክንደይ ተሰሚዕዋ፣ ዋላ እቲ ሕጂስ እቲ ስንባደ ካብ ነብሳ ዘይወፀ ከም ዘሎስ ኣብ ገጻ ኢኻ ተንብብ እና፣ ብጣዕሚ እዩ ከቢድ ብእውነት። ኣይኮነን ንሳ ኣብኡ ብኣካል ሪኣታሲ ኣብዚ ኮይንና ምንም ዘይረኣና ከማንስ ማዕረ ክንደይ ኢኻ ትስንብድ እንድዒ። እና፣ ብጣዕሚ እያ ከብደይ በሊዓትኒ ነዛ ኣዲኡ ንኣሌክስ። ሶሪ፣ እቲ ሽማ ብዙሕ ክሕዞ ኣይከኣልኩን፣ እብይ እብይ ስለ ዘብለኒ እየ፣ ሶሪ። እና ደሓን እግዚኣብሔር እንታይ ይሰኣኖ፣ ፈጣሪ እግዚኣብሔር እንታይ ይሰኣኖ፣ እንቋዕ ጥራሕ ብሰላም ናብዚ የብቅዓኩም እምበር፣ እቲ እቲ ክትብል ኣይትኽእልን ኢኻ። ናብ እንታይ ድበሃል፣ ናብ ጥምቀቱ፣ ናብ ክርስትንኡ ብሰላም የብቅዕኩም። ቅድሚያ ኩሉ ግን ናብቲ እንታይ ድበሃል፣ ናብ ደገ ብርሃን ብሰላም የርእኺ ሊላ ሓፍተይ። ከምዚ 12 ተቐኒትኪ ወይ ትሽዓተ፣ ገሊአን ብ12 ገሊአን ብትሽዓተ ስለ ዝቕነታ፣ ኣብቲ ንስኺ ትቕነትዮ ብሰላም ደገ ብርሃን የርእኺ፣ ተርእኺ እመ ብርሃን ወላዲተ ኣምላኽ ዝሓፍተይ። ካሊእ ዋላ ሓደ ዝብሎ ነገር የብለይን። ክቡራት ኣሕዋት፣ ብጣዕሚ ስለ ዝቐናእኹ ብመንፈስ በቲ ናይ ቤተ ክርስቲያን ስራሕ እየ ክዛረብ መፅየ፣ ምስጋና ከቕርብ። ደስ በሃሊ ቀኒእናልኩም፣ መንፈሳዊ ቅንእስ ቀኒእናልኩም፣ ናይ ሓጎስ ቅንእስ ቀኒእናልኩም ክብል እየ መፅየ። ካሊእ ብዙሕ ዘረባ እኳ ደለኒ ኣይመስለንን እዩ። ብኻሊእ ቪድዮ።